ዮርዳኖስ አጽብሃ ወበህየ ዮሐንስ ተፈስሃ ወበህየ ዮሐንስ ፍጹመ ተፈስሃ ወበህየ ዮሐንስ ፍጹመ ተፈስሃ ዮሐንስ ፍጹመ አሎ ያጠምቅ ዮሐንስን አሎ ያጠምቅ በሄኖን በጉርበሳሌም በሄኖን በጉርበሳሌም በሄኖን በጉርበሳሌም በሄኖን አሎ ያጠምቅ ዮሐንስን አሎ ያጠምቅ በጉርበሳሌም በሄኖን በጉርበሳሌም በሄኖን በጉርበሳሌም በሄኖን ዮሐንስን አሎ ያጠምቅ ዮሐንስን አሎ ያጠምቅ በሄኖን በጉርበሳሌም በሄኖን በጉርበሳሌም በሄኖን በጉርበሳሌም በጉርበሳሌም ዮሐንስን ያጠምቅ ዮሐንስን አሎ ያጠምቅ በሄኖን በጉርበሳሌም በሄኖን በጉርበሳሌም በሄኖን በጉርበሳሌም በሄኖን በጉርበሳሌም ዮሐንስን አሎ ያጠምቅ ዮሐንስን አሎ ያጠምቅ
በየኖን በቁርበ ሳሌም በየኖን በቁርበ ሳሌም በየኖን በቁርበ ሳሌም በየኖን በቁርበ ሳሌም ዮሐንስ ሃሎ ያጠም ዮሐንስኒ ሃሎ ያጠምቅ በየኖን በቁርበ ሳሌም በየኖን በቁርበ ሳሌም በየኖን በቁርበ ሳሌም በየኖን በቁርበ ዮሐንስኒ ሃሎ ያጠምቅ ዮሐንስኒ ሃሎ ያጠምቅ በየኖን በቁርበ ሳሌም በየኖን በቁርበ ሳሌም በየኖን በቁርበ ሳሌም በቁርበ ሳሌም እምደመና ዘይብል ዘይብል መጻጋን እምደመና ዘይብል ዘይብል ዝንቶ እቶ ወልድ ዘአፈቅር ዝንቶ ውእቱ ወልድ ዘአፈቅር ዝንቶ ውእቱ ወልድ ዘአፈቅር ዝንቶ ውእቱ ወልድ መጻጋን እምደመና ዘይብል መጻጋን እምደመና ዘይብል ዘይብል ዝንቶ ውእቱ ወልድ ዘአፈቅር ዝንቶ ውእቱ ወልድ ዘአፈቅር ዝንቶ ውእቱ ወልድ ዘአፈቅር ዝንቶ ውእቱ ወልድ ዘአፈቅር መጻጋን እምደመና ዘይብል ዘይብል መጻጋን እምደመና ዘይብል ዘይብል ዝንቶ ውእቱ ወልድ ዘአፈቅር ዝንቶ ውእቱ ወልድ ዘአፈቅር ዝንቶ ውእቱ ወልድ ዘአፈቅር ዝንቶ ውእቱ ወልድ መጻጋን እምደመና ዘይብል ዘይብል መጻጋን እምደመና ዘይብል ዘይብል ዝንቶ ውእቱ ወልድ ዘአፈቅር ዝንቶ ውእቱ ወልድ ዘአፈቅር ዝንቶ ውእቱ ወልድ ዘአፈቅር ዝንቶ ውእቱ ወልድ ኢየሱስ ሆረ ኢየሱስ ሆረ ኢየሱስ ሆረ ኢየሱስ እምገሊላ በዮሐንስ እምገሊላ በዮሐንስ እምገሊላ በዮሐንስ እምገሊላ በዮሐንስ ሆረ ኢየሱስ ሆረ ኢየሱስ ሆረ ኢየሱስ ሆረ ኢየሱስ እምገሊላ በዮሐንስ እምገሊላ
ኢየሱስ ሆረ ኢየሱስ ሆረ ኢየሱስ ሆረ ኢየሱስ እምገሊላ በዮሐንስ እምገሊላ በዮሐንስ እምገሊላ በዮሐንስ እምገሊላ ሰንበት ታቦቶም ይዕጅቡ ሆረ ኢየሱስ ሆረ ኢየሱስ ሆረ ኢየሱስ ሆረ ኢየሱስ ባህር ዮርዳኖስ ዮሐንስ ተጠሚቁ ዮሐንስ ምስጋናኦም የቅርብለው መንስያት ምርሰንበት ሌላ ዮሐንስ ከማይ ኮነት ነው ከምዘ ይኮነ ናይ ዝተፈላለያ አድባራት ናይ አስመራ ለባስያን መስቀል ዝሓዙን ጽንሃ ዝሓዙን ታቦቶም አዓጂቦም ናብ ባህረ ጥምቀት አትዮም አለው ዑደት ድማ ይገብርለው ታቦት እመቤታችን ቅድስት ድንግል ማርያም በታቦታት ቅዱስ ሚካኤልን ቅዱስ ገብርኤልን ማእከል በምዕጃብ ናብ ባህረ ጥምቀት አትዮም አለው ሕጂ ኣብ ሰዓት እዚ ድማ ናብቲ ክብሪ ዝተዳለወሎም መድረኽ ይድይቡ አለው ታቦታት በቤታችን ቅድስት ድንግል ማርያምን ታቦት ቅዱስ ሚካኤልን ቅዱስ ገብርኤልን ኣብቲ ተዳለወሎም ናይ ክብሪ ቦታ ደይቦም አሉ ብፁዓን ሊቃነ ጳጳሳትን ጳጳሳትን ድማ ኣብ ክብሪ ቦታኦም ደይቦም አሉ ብፁዕ ወቅዱስ አቡነ ቄርሎስ ፓትርያርክ ወርሰ ሊቃነ ጳጳሳት ዘሀገረ ኤርትራ ብፁዕ አቡነ ሉቃስ ሊቀ ጳጳስ ዋና ጸሐፊ ቅዱስ ሲኖዶስን ናይ ደቡባዊ ሀገረ ስብከት ዓዲ ቀይሕ ብፁዕ አቡነ ባስልዮስ ሊቀ ጳጳስ ዋና ማሕዳሪ ኦርቶዶክስ ተዋሕዶ ቤተክርስቲያን ኤርትራ ብፁዕ አቡነ ጴጥሮስ ሊቀ ጳጳስ ሀገረ ስብከት ማእከል ብፁዕ አቡነ ታዲዎስ ጳጳስ ሀገረ ስብከት ጋሽባርካ ብፁዕ አቡነ ጳውሎስ ጳጳስ ሀገረ ስብከት ኤውሮጳ ብፁዕ አቡነ ኤልያስ ጳጳስ ሀገረ ስብከት ሰሜን አሜሪካን ካናዳን ክቡር አቶ ተኬ ቀላቲ ወኪል ቤት ጽሕፈት ምምሕዳር ዞባ ማእከል ኩራንን ኩራትን ምእመናትን ህዝበ እግዚአብሔር አውሽጥን ወፃን ዘለኹም ኩላትኩም ህዝብ ኤርትራ እንኳን ናብ ዝኽቡር በዓል ባለ ጥምቀት ጎይታናን መድኃኒናን ኢየሱስ ክርስቶስ በሰላምን በሐጎስን አብጽሐኩምን አብጽሐናን እዚ በዓል እዚ
نامات عمتا زاكل بعسرتات أشعات هزبي تعجبوا زخبر بعل ينيرو مزلو كوفيد عسرتو تشعاتا جن بمتن زبلن بوحدن نايكتشحن عسرت أربعتن بالت أمكت يفصم الله بتوصي زلو مرحا قر مسارات أبرس أدوارات دبرسيون قدس مريم تمال وازيما تقيم حديرو كاب ساعات عسرتنا مش الجمير دما صلوة مهالية كبس حديرو بمسوات قداس دما أبرس أدوارات تفسيمو مقصل تنابز دما إنه بحرة أمكت نببراخ تراخيمنا لنا تبارخن تقدسن معالتي يقبر لنا እግዚአብሔር بروح معالتي يقبر لنا وداس مريم كدقم سلام لك نسجن لك مريم من يسبعك سلام عليكم نسجن لك مريم من نستوقعك مريم أي تما يسألنا بيش لنتهنا مجوية جمع بيش ما يبرني من قل واريس على تبزتنا مريم من قل ولدي تعملات أبدي نفسي لجاهر وتتحسن من فسيح فأملاكي يوم دهني اسمري إهمام الأمتون عهم إذ يستوصون كل تولد اسم جبر ليتها هاي لأبيات وقدس سمو وساهلني لتولد تولد للي يفر هو وجبر هايل بمزرعته وزرهم للي أبيه لنا لبون نساتهم لهيالان منابرتهم عيب يوم لتتان وأسقهم بركة الورهان وفنهم إراقهم لبولان وتوقفوا لإسرائيل كليه وتذكر ساهلو زيبيلهم لأبوين لأبراهام ولزرؤ اسكال العالم سبحات لا والمنفس قدوس العالم والعالم عالم أي لسان زيت لنهبة زيت نقر بين جايش بودن كنيسة ملك على أبكش مربوطة بلزي صوروش بين ناس بسعيش أودن ذكر مشفو بلتولد وربسنا مسعالي لنا قدست مسعالي لنا قدست كورانن كوراتن ممناتن هزب እግዚአብሔር بمسكوت تلفزيون إرترا نزبعة تمكت تكتاتلو زلخم أوصان أوش انتركبو كلاتكم انكو نابزي كوربعال بالت امكت قويتانان مدحينان يسوس كريستوس بسلامن بحقوسن أبصحكمن أبصحنان درو ليتي مهالية حديرو حجون بهارت امكت نمبراخ تاوت مبيتاچن قدس دنگل ماريامن تاوت قدس ميكائيلن تاوت قدس غبريኤልን أبهارت امكت بليقاونت بيتا كريستيانن كهناتن مؤمنانن بليقان ጳጳሳትን تعجب وريدሎ ውዳሴ ማርያም ድማ ይዕደላሎ ጸሎታ ለማርያም ወስለታ ያድህነነ ማተወልዳ ጸሎታ ለማርያም ወስለታ ለሀገሪቱን ኤርትራ ይቀባም ማተወልዳ ጸሎታ ወበረከታ ለሕዝበ ክርስቲያን ታድኖም ማተወልዳ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ لا كل
ናኩቶ ለገባሬ ሰናት ለዓለም እግዚአብሔር መሐሪ አቡሁ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ ሰወረነ ወርዳና አቀበነ አቅረበነ ተከፈና ቢሆ ተማጽነነ አጽናነ አብጽሐነ ዛቲ ሰዓት ንስአሎ አንከ ከመ ይቀበነ በዛቲ ዕለት ቅዱስ ኩሎ ማለ ሕይወትነ በኩሉ ሰላም አሃዜ ኩሎ እግዚአብሔር አምላክነ ኢየሱስ ናኩቶ ከላሎ ኩሉ ግብሮ ሰው ኩሉ ግብስ መሰወር ከነ ወርዳ ከነ አቀፍ ከነ አቅረብ ከነ ተብ ከነ አብሳህ ከነ ዛሳት በእንተ ዝንቱ ንስእለከ ወናስምርቶም ቅርሰባ በነ ከመንፈጽም ዛተ ዕለተም ስለ በሪዮትከ ኩሎ ቅንዓቶ ኩሎ መከራ ወምክረ ሰብእ ኩያን ወም ትንሣኤ ጸር ዘህቡ ወዘጋሃድ አርቅ ጊዜኦም ነዮም ነው ኩሉ እሱ አስተኩ ከመ ይምሃረነ እግዚአብሔር ወይዘአላሌነ ኪርያ ላይሶን ለጸሎት እግዚኦ ተሳለ ዘላን ለኩል ምስለ መንፈስከ በእንተ ለአበዊው መባ ትእዛዝ ናይ አቦታትና ሐዋርያት ሰብ ኣብ ታዘሉ የስከም ስካላ እግዚአብሔር ዘትከምነ ኩሎም አይስራታ ወይነ በህማማት የከማየ ወይ ተወደን ዝስባይ ከውስተ ገጻር ላይ ከቅዱሳን ወለላይ ካኒ ገንጻን ወዘት ብለምኑ ስም መንፈስ ቅዱስ ለላ ሀደጉም ኃጢአት ይታደግለ ወለላይ ሀደጉም ኃጢአት ይታደግለ ወንተ እግዚኦ ኢዜነ ጸጎከ ከነተ ለላይ ካኒ ገንጻን ለይገብሩ ግብረ ከነት ኩሎ ጊዜ ቤተ ክርስቲያን ከቅዱስ ከመሄድ ኩ ኃጢአት በደም ድረስ ኩሎም አይስራ መጻወይ ዜነ ካይ በንስር ወነሐስም መንተላ ጉርቲከ አበዌው አዌው አቴው እንቲያና ነገብር ከዶከ መንተላ አጥኖ አርሰም ክርሞ ሰዋይ ከቅዱስ ሲራነ በነተ ምረተከ በተኩ ምትር ኩሎም አይስራ ታዊነ ለማ በሰነ ለከዘ ባይምሮ አዘን በላ አይምሮ አበጽሎት አበከል አበገቢር አበተናግሮ አበናይ ሰለበስ ማንተ ታምርከ መረሰብ ኦ ሄረ ፍቅሬ ጓለም ሄ ወግዚያ ኩሎ ተጸጎነ ስሬታ ታዊነ ባረከን ወቀድሰን አንጽሐን ወረሰን ቦታህነ ቆሳን ወለ ኩሎ መስከኑ ሳታ ጉርቲ ከዋይማት ኩሎም ክርስቶሳውያን ወምላላ አሊያነ ፈሪሃተ ስምከ አቁመና ሀበ ገይረ ፈቀደ ቅዱስ ኦ ሄር ስማንተ እግዚእነ አምላክነ መድኃኒነ ኢየሱስ ክርስቶስ ወለከን ፊነ ጽሐተ ወትረስ ከለዓለም
አክብርቲ ከለተለኩ በዛቲ ለስከሰሱ ትእዛዝና አቦታትና ሐዋርያት ሰባብ ሳዩ ከሜን በቀልን ክፋትና ያሕድር በፍርሃት ንእግዚአብሔር ስገዱ ስግዱ
ፍይመይሳት ብሩክ ዘነሳ መቅደስ ይሰርሕ ኃጢአተ ወይደመስስ ጌጋየ ዝውእቱ ዘእግዚአብሔር ቃል ዘተሰብአ እምኔሁ ዘአዕረገ ናብሆ ርእሶ ኢጣነ ወመሥዋዕተ ዝሙረ ንሰግድ ለከ ክርስቶስ ምስለ አቡከ ሰማያዊ ወመንፈስከ ማሕያዊ እስመ መጻእከ ወአድኃንከነ። ክቡራንን ክቡራትን ህዝበ እግዚአብሔር እንኳ ናብ 2014 በዓለ ጥምቀት ጎይታናን መድኃኒናን ኢየሱስ ክርስቶስ ብሰላምን ብሓጎስን ኣብፅሓኩምን ኣብፅሓናን። እንሆም በኣረይ ኣብ ሰዓት እዚ ባህረ ጥምቀት ይባረኻሎ። ለባስያን እውን ጽናሕ ዝሓዙን መስቀል ዝሓዙን ነቲ ባህረ ጥምቀት ይባርኹ ኣለዉ፣ ይዓጥንዎ እውን ኣለዉ። ጸሎተ ዕጣን የብፅሑ ኣለዉ። ሎሙ ለአብ ወወልድ ወመንፈስ ቅዱስ አሜን። መንፈስ ቅዱስ ኩሎ ጊዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያት ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደልዎሙ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ኩሎ ጊዜኒ ወዘልፈኒ ወለዓለመ ዓለም አሜን። በአምላክ አብያሆ ቅድመ ወይበላ ተበስሒ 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 ኦ ማርያም ምልዕተ ጸጋ እግዚአብሔር ሰአሊ ወጸሊ ምህረት በእንቲአነ ወቁር ወልደኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ስብሐት ወክብር ለስሉስ ቅዱስ ይደልዎሙ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ኩሎ ጊዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር አምላኬ በከመ አናልካ ጥቅማ ለኢያሪኮ በለኢያሱ ገብርከ ወልደ ነዌ ከመሁ አንህብ ጥቅመ ኃጢአቴ ወኃጢአተ ኩሉ ሕዝብከ ኦ ተወካፌ ንስሐ ስርየ ኃጢአት ኢየሱስ ክርስቶስ ስርየ ኃጢአቴ ወኃጢአተ ኩሉ ሕዝብከ ይእዜኒ ወዘልፈኒ ወለዓለመ ተንሥእ እግዚኦ ምስለ መንፈስከ ሐዋርያ ጳውሎስ ሰናየ መልእክት ሕዋስየ ዱያን ዘነሳይከ አክሊለ ሰዓል ወጸልይ በእንቲአነ
ያድኅን ነፍሳተነ በብዝኃ ሣህሉ ወምሕረቱ በእንተ ስሙ ቅዱስ እግዚኦ ተሳሃለነ። ካብዚ ቀፂሉ መልእክታት ክንበብ እዩ። ምስለ መንፈስከ ቅዱስ ስሉስ ዘሂቦ ወላውየከ ማኅበርነ በእንተ ቅዱሳን ርያን አርዳኢከ ናዝዘነ በሳህልከ በእንተ ቅዱስ ስምከ እግዚኦ ቅዱስ አንተ ወልድ ዋሕድ ዘአንተ ቃለ አብ ሕያው ቅዱስ አንተ መንፈስ ቅዱስ ዘተአምር ኩሎ ጊዜ ባርኮት ማርያም ዕጣን ውእቱ እስመ ዘውስተ ከርሳ ዘይትሜዓዝ እምኩሉ ዕጣን ዘወለደቶ ዘዊቆ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ልቡና ለዳዊት ወጥበብ ለሰሎሞን ወቀነ ክፍለ ሳሙኤል ሳዊቶ ዘዊቆ መራሆት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለነፍስ ማርያም እስመ ዘውስተ ከርሳ ዘይትሜዓዝ እምኩሉ
ስም ገብርዋ በከመ ነገረ እግዚእ ወአረጋዕዝ በማእከላ ያዐርግ ዕጣነ ቅዱስ እግዚአብሔር በኀበ አእላፍ ወክቡር ዘወሰረ ሲሉ በመሪሕነት ቅዱስ ፓትርያርክ ብፁዕ ቅዱስ አቡነ ቄርሎስ ኪዳን ክበጽሑ
زيوم مرار تعالي بيت كريستيان سكنات برا فسبات عين ركبا من فسحت تسقوا إلى كنزل من دسوينا الرف لزلف بعد بابين نستمع السلام سلام من قصتك وتوانت كنت أقرأ لك زين يسوس زوات لك سبحات وإزلال آمين قالوا لقون يليصنعنا صلاتنا قومتنا ماليتنا مسوايتنا يقبلنا لعالم كل سلام مهرة طلن بركة يوردلنا لعلنا تبارك تقدس يقبلنا بركة لدته بركة تنقطع يغفلنا لعلنا تبارك تقدس يقبلنا هاجرنا من قستنا ቤተ ክርስቲያንናን ሰራዊትናን መራሕትናን ኣድባራትናን ከተማናን ብረድኤት ይሃልወልና ስሞም ፀዋዕናዮም ከምኡውን ስሞም ዘይፀዋዕናዮም ኩሎም ክርስቶሳውያን ሰዋእኒ ኤርትራ ብገነት መንግስተ ሰማያት ያዕርፈልና በዓልና ተባረኸ ተቐደሰ ይግበረልና አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በሥጋኪ እምእግዚአብሔር ጸባኦት ሰላም ለኪ ቡሩክ አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ ሰአሊ ወጸሊ ምህረተ በእንቲአነ ሀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ቅዱስ ቅዱስ መሐረነ ቅዱስ ቅዱስ መሐከነ ቅዱስ ቅዱስ ተፈሥሒ ማርያም ምልዕተ እግዚአብሔር ምስሌኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ወሳሊ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ይደልዎሙ ለአብ ወወልድ ወመንፈስ ቅዱስ ለጸሎት እግዚኦ ኢየሱስ ክርስቶስ አምላክና ንቅዱሳን ደቂ መዛሙርትኻን ንንጹሓት ሃዋርያትካን ከምዚ ዝበልካዮም ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣርአዩን ነዚ ንስኻትኩም ትሰምዖ ዘለኹም ንክሰምዑ ደለዩ ግናኸ ኣይሰምዑን ናታትኩም ግና ዝርያ ዘለዋ ዓይንትኹም ዝሰማ ዘለዋ ኣዛንኩም ብፅዓት እየን ዝበልካዮም ንዓና እውን ከምኦም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎቶም ንቅዱሳን ብቑዓት ግበረና በእንተ
ወንጌል ቅዱስ ድልዋነ ለሰሚዐ እግዚአብሔር አምላኽና ብሞት ንዝቐደሙና ኣዕርፎም ንዝሓመሙን ብቕልጡፍ ኣሕውዮም ናይ ኩላትና ህይወት ናይ ኩላትና እውን ተስፋ ናይ ኩላትና መድሓኒ ናይ ኩላትና መተንሲ ንስኻ ኢኻ እሞ ንዓኻ ምስጋና ክሳብ ኣርያም ነቕርብ ኣሎና ርእዩ ከማያት ወፈርሁ ርእዩ ከማያት እግዚኦ ርእዩ ከማያት ወፈርሁ እናበሉ ዲያቆናት ኸዚሙ እዮም ባህርን ርየት ባህርን ባሕርን ርየት ወንጎየት ወዮርዳኖስን ገባት ድሬሁ አድባር አንፈራቶ ወጎየት ወዮርዳኖስኒ ገባት ፍሬሁ አድባር አንፈራጹ ከመ ሐራጊ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ዘዜነው ማቴዎስ ወማርቆስ ሉቃስ ዮሐንስ ቃለ ወልደ ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። ብፁዓን ጳጳሳት ወንጀለ ወርቅ ተሰኪሞም በለባስያን መስቀል ዝሓዙን ጽንሃን ዝሓዙን ተዓጂቦም ባህረ ጥምቀት ሓደ ጊዜ ዘይሮም ብድሕሪኡ ወንጌል ማቴዎስ ምዕራፍ 3 ካብ ፍቅዲ 13 ዘሎ ብፁዕ ወቅዱስ አቡነ ቄርሎስ ሓሙሻይ ፓትርያርክ ወርእሰ ሊቃነ ጳጳሳት ዝሃገረ ኤርትራ ከንብብዎ እዮም። ብምቕፃል እውን ብፁዕ አቡነ ሉቃስ ወንጌል ማርቆስ ምዕራፍ 1 ፍቅዲ 9 ዘሎ ክፍለ ንባብ ከንብቡ እዮም። ቀፂሎም ብፁዕ አቡነ ባስልዮስ ወንጌል ሉቃስ ምዕራፍ 3 ካብ ፍቅዲ 2 ዘሎ ከንብቡልና እዮም። ብፁዕ አቡነ ጴጥሮስ እውን ወንጌል ዮሐንስ ምዕራፍ 1 ካብ ፍቅዲ 1 ዘሎ ክፍለ ንባብ ከንብቡልና እዮም። በዓልና ዝተባረኸን ዝተቀደሰን ይገረልና እግዚአብሔር አምላኽና። እዚ በዓል እዚ ዝብዕል ዘሎ ቅዱስ ቤተ ክርስቲያንና ሓሙሻይ ፓትርያርክ አሺማ ጳጳሳቱን 6 ጳጳሳት ብምሻም ልኡላውነታን ሓድነታን ዕቤታን አዘብስሓትሉ ዓመት ይበዓል ስለ ዘሎ ፍሉይ ይገብሮ። ስለዚ ኩላትኩም ኣብ ውሽጥን ወፃእን ነዚ በዓል እዚ ትከታተሉ ዘለኹም ምእመናንን ምእመናትን ህዝበ እግዚአብሔር እንኳዕ ናብዚ ክቡር በዓል በዓለ ጥምቀት ጎይታናን መድሓኒናን ኢየሱስ ክርስቶስ ኣብፅሓኩምን ኣብፅሓናን። ብፁዕ ወቅዱስ አቡነ ቄርሎስ ሓሙሻይ ፓትርያርክ ወርእሰ ሊቃነ ጳጳሳት ዝሃገረ ኤርትራ ካብ ወንጌል ማቴዎስ ምዕራፍ 3 ፍቅዲ 13 ዘሎ ክፍሊ ንባብ ብግእዝ ከንብቡልና እዮም። አሜሃ መጻ እግዚእ ኢየሱስ እምገሊላ ውስተ ዮርዳኖስ ከመ ይጠመቅ እምዮሐንስ በፈለገ ዮርዳኖስ ወዮሐንስ አበዮ እንዘ ይብል አነ እፈቅድ እምኔከ እጠመቅ ወአንተኑ ትመጽእ ኀቤየ ወአውስአ እግዚእ ኢየሱስ ወይቤሎ እህድግ ወዲረሰ ከመዝ ተዝላለነ ወይደልወነ ንፈጽም ኩሎ ዘፈቀድ ጽድቀ ወእምዝ ኀደጎ ወሰሚቆ እግዚእ ኢየሱስ ሶቢሃ ወፅእ እማይ ወናሁ ተርህ ወሰማይ ወርእየ መንፈስ ቅዱስ እንዘ ይወርድ እምሰማይ ከመ እንተ ርግብ ወናሁ መጽአ እምጻእ ቃል እምዘይብል ዝንቱ ውእቱ ወልድየ ዘአፈቅር ወለቱ ስምዎ። ማርቆስ ወንጌል ካብ ምዕራፍ 1 ሳዕ 9 እንሆ ከዓ በቲ ግዜቲ ኢየሱስ ካብ ናዝሬት ናብ ገሊላ መፀ። ኣብ ፈለገ ዮርዳኖስ ከዓ ብዮሐንስ ተጠምቀ። ኢየሱስ ካብ ማይ ወፅእ ምስ በለ ብኡ ሰማያት
ይኽፈታ መንፈስ ቅዱስ ድማ ብኣምሳል ርግቢ ኣብ ልዕሉ ክወርድ ከሎ ረአየ ብኣኻ ዝተሓጐስኩ ፍቁር ወደይ ንስኻ ኢኻ ዝብል ድምፂ ካብ ሰማያት መፀ ብቕፅበት ከዓ መንፈስ ቅዱስ ናብ ምድረ በዳ ኣውፅኦ ኣብቲ ምድረ በዳ ድማ ብሰይጣን እናተፈተነ 40 መዓልቲ ፀንሐ ኣራዊትን ከዓ ምስ መላእክቲ ይነገልግልዎ ነበሩ ዘበእዝ ሰሚዐ ለይስማዕ ብየ ጊዜ ለኣርዳኢሁ አምላክን መድኃኒነ ኢየሱስ ክርስቶስ ለክብረ መንግስቱ ንስፌን ስብሐት ወትረ እስከ ለዓለም ዓለም ህዝቢ ኩሉ ምስ ተጠምቀ ኢየሱስ ድማ ተጠሚኡ ክጽልይ ከሎ ሰማይ ተኸፍተ መንፈስ ቅዱስ ከዓ በግዙፍ በአርአያ ርግቢ ኣብ ልዕሊኡ ወረደ በኣኻ ዝተሓጐስኩ ፍቁር ወደይ ንስኻ ኢኻ ዝብል ድምፂ እውን ካብ ሰማይ መፀ ኢየሱስ ምምሃር ክጅምር ከሎ ወዲ 30 ዓመት ኣቢሉ ነበረ ወዲ ዮሴፍ ከም ዝኾነ ከዓ ይመስሎም ነበረ ወዲ ኤሊ ወዲ ማቲ ወዲ ሌዊ ወዲ መልቺ ወልዲ ዮና ወልዲ ዮሴፍ ወልዲ ማታትዩ ወልዲ አሞጽ ወልዲ ናሆም ወልዲ ኤስሮም ወዲ ናጄ ወዲ መዓት ወዲ ማታትዩ ወዲ ሰሜይ ወዲ ዮሴፍ ወዲ ዮዳ ወዲ ዮናን ወዲ ሬስ ወዲ ዘሩባቤል ወዲ ሰላትያል ወዲ ኢንያሪ ወዲ መልቺ ወልዲ ሃዲ ወልዲ ቆሳም ወልደ ኤልማዳም ወልደ ኤር ወልደ ዮሴ ወልደ አልዓዛር ወዲ ዮራም ወዲ ማጣት ወዲ ሌዊ ወዲ ስምዖን ወዲ ይሁዳ ወዲ ዮሴፍ ወዲ ዮናን ወዲ ኤልያቄም ወዲ ሜልያ ወዲ ማይናን ወልዲ ማጣት ወልዲ ናታን ወልደ ዳዊት ወዲ እሴይ ወዲ ኢዮቤድ ወልዲ ቦኤዝ ወልዲ ሰሎሞን ወልዲ ናአሰን ወልዲ አሚናዳብ ወዲ አራም ወዲ አሮኒ ወዲ ኤስሮም ወዲ ፋሬስ ወዲ ይሁዳ ወዲ ያዕቆብ ወዲ ይስሐቅ ወዲ አብርሃም ወዲ ታራ ወዲ ናኮር ወዲ ሴሩህ ወዲ ራግብ ወልደ ፋሌቅ ወልደ ኤቦር ወልደ ሳላ ወዲ ቃይናን ወዲ አርፋክስድ ወልዲ ሴም ወልደ ኖህ ወዲ ላሜህ ወዲ ማትሳላ ወዲ ሄኖክ ወዲ ያሬድ ወልዲ ማላሊኤል ወልዲ ቃይናን ወልዲ ሄኖክ ወልዲ ሴት ወልዲ አዳም ወዲ አምላኽ ይቀልል ህፈተ ሰማይ እንትደቀሃቲ ቃል ሞሪት ወነቢያት ይግዚል አርዳኢሁ ዘቃል ዘግዚእ ነው አምላክ ነው መዳን ኢየሱስ ወዝንቱ ውእቱ ስምዑ ለዮሐንስ አመልአኩ ሀቤሁ አይሁድ ኢየሩሳሌም ካህናት ወሌዋውያን እንዘ ይስልዎ ወይቤልዎ መኑ አንተ ወምነ ወይክህደ አመነ ወይክህደ ኢኮነ ውእቱ ክርስቶስ ወይቤልዎ መኑ አንተ ኤልያስኑ አንተ ወይቤ ኢኮንኩ ወይቤልዎ ነቢይኑ አንተ ወይቤ አልቦ ወይቤልዎ መነ አንተ እንከ ከመናይድኦሙ ወነጣይቆሙ ለለአብኩነ ወፈነውነ መነ ትብል ርእሰከ ወይቤ አንሰ ቃለ አዋዲ ዘይሰብክ በገዳም ወይብሉ ጽዮአ ፍኖቶ ለእግዚአብሔር በከመ ቤ ኢሳይያስ ነቢዩ እለሰ ተፈነው ፈሪሳውያን እምንቱ ወተስእልዎ ወይቤልዎ በኦፎ እንከ ታጠምቅ ለመ ይኮንከ ክርስቶስሃ ወይ ኤልያስሃ ወአውሳ ዮሐንስ ወይቤሎሙ አንሰ አጠምቀክሙ በማይ ወማእከለክሙ ሃሎ ይቀውም ዘይተአምርዎ አንትሙ ዘይመጽእ እምድኅሬየ ውእቱ ሃሎም ቅድሜየ ዘይተልወኒ እፍታሕ ታውታነ አሳኒሁ እምገሪሁ ወውእቱ ያጠምቀክሙ በመንፈስ ቅዱስ ወበእሳት ወከመዝ ኮነ በቢታንያ በተራባ በማህዶተ ዮርዳኖስ ባባሃሎ ዮሐንስ ያጠምቅ አመሳኒታ ዚአምን በወልድ በሕይወት ዘላለም ይወልድ ወንጀሉን ቅዱስ
ካብዚ ብምቕጻል ሊቃውንተ ቤተ ክርስቲያንና ነዝበዓለ ጥምቀት ዝምልከት አርያም ነአምን በአብ ወነአምን በወልድ ወነአምን በመንፈስ ቅዱስ እናበሉ ቃለ እግዚአብሔር ከብጽሑ እዮም። ስለዚህ ክቡራት ሊቃውንት ናብ መድረኽ ይድይቡለዉ። ሊቃውንተ ቤተ ክርስቲያንና ሙሉ ለይቲ ማህልየት ጸሎት ከብጽሑ ሓዲሮም እዮም። ሕጂ እውን መቐጸልታናቱ ነዚ ባህረ ጥምቀት ዝምልከት ዜማን ቃል እግዚአብሔርን ከሸብሽቡ እዮም። ሃሌሉያ ለወልድ ሃሌሉያ ሃሌሉያ ወለመንፈስ ቅዱስ ወለመንፈስ ዮሐንስኒ ሃሎ ዮሐንስኒ ሃሎ ያጠምቅ በሄኖን በቅሩ በሳሌም በማዕዶተ በቅሩ በሳሌም በማዕዶተ ዮርዳኖስ ወብርሃነ ጽድቅሰ ወብርሃነ ጽድቅሰ ውእቱ ኢየሱስ ክርስቶስ ኢየሱስ ክርስቶስ
هللويا ولمنفس ቅዱስ ዮሐንስኒ ሃሎ ያጠምቅ በሄኖን በቅሩ በሳሌም በማይዶተ ዮርዳኖስ ወብርሃነ ጽድቅሰ ውእቱ ኢየሱስ ክርስቶስ
ያጠምቅ በሄኖን በቅሩ በታሌም በማዕዶተ ወብርሃነ ጽድቅሰ ውእቱ ኢየሱስ ክርስቶስ ሃሌሉያ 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 ሃሌ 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 ሉያ ሃሌሉያ ነአምን ነአምን በአብ ወነአምን በወልድ ወነአምን በወልድ ወነአምን በመንፈስ ቅዱስ ወነአምን በመንፈስ ቅዱስ ማርያም ማርያም ዘተወልደ ዘተወልደ አፍቂሮኪያነ አፍቂሮኪያነ ሀብየነ ሀብየነ በነቢያ ሰበኩለነ ነቢያት ሰበኩለነ በዮርዳኖስ በዮርዳኖስ ተጠምቀ ተጠምቀ ከመ ይፈጽም ከመ ይፈጽም ኩሎ ሕገ ኩሎ ሕገ ወአስተርአየ ገሃደ ወአስተርአየ ገሃደ ሃሌሉያ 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 ሃሌሉያ
ሕገ ፈጺሞ ሕገ ወአሰራየ በዮርዳኖስ ተጠምቀ ፈጺሞ ሕገ ወአሰራየ ገሃደ በዮርዳኖስ ተጠምቀ ፈጺሞ ሕገ ወአሰራየ ገሃደ ፈጺሞ ሕገ ወአሰራየ ገሃደ ፈጺሞ
ካብዚ ብምቕጻል ተካእቲ ቤተ ክርስቲያንና ዝኾኑ መነሳት ትምህርት ሰንበት ነዚ በዓል ዝምልከት ናይ 5 ደቂቕ መዝሙር ክዝሙሩ እዮም። ጊዜ እንጠቐመሉ ብፁዕ ወቅዱስ አቡነ ዲዮስቆሮስ ሐሙሻይ ፓትርያርክ ወርእሰ ሊቃነ ጳጳሳት ዘሀገረ ኤርትራ ብፁዓን ሊቃነ ጳጳሳትን ሊቃውንተ ቤተ ክርስቲያንን ምእመናንን ምእመናትን አውሽጢን አወፃን ዘለኹም ኩላትኩም ህዝበ እግዚአብሔር እንኳን ኣብዚ ክቡር በዓል ባለ ጥምቀት ጎይታናን መድኃኒናን ኢየሱስ ክርስቶስ በሰላም በሐጎስ አብጽሐኩምን አብጽሐናን استبارخن تقدسن بعال يقبلنا እግዚአብሔር ተማሃሮ ትምህርት ሰንበት ነዚ በዓል ዝምልከት መዝሙር ከስምዑ እዮም። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በእደ ዮሐንስ ተጠምቀ ኢየሱስ ናዝራዊ በእደ ዮሐንስ ተጠምቀ ኢየሱስ ናዝራዊ ሰማያዊ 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 ኢየሱስ ናዝራዊ ሰማያዊ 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 ኢየሱስ ናዝራዊ በእደ ዮሐንስ ተጠምቀ ኢየሱስ ናዝራዊ በእደ ዮሐንስ ተጠምቀ ኢየሱስ ናዝራዊ ሰማያዊ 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 ኢየሱስ ናዝራዊ ሰማያዊ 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 ኢየሱስ ናዝራዊ በእደ ዮሐንስ ተጠምቀ ኢየሱስ ናዝራዊ በእደ ዮሐንስ ተጠምቀ ኢየሱስ ናዝራዊ ሰማያዊ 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 ኢየሱስ ናዝራዊ ሰማያዊ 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 ኢየሱስ ናዝራዊ ራይ ክቡራን ሊቃውንተ ቤተ ክርስቲያንና ቃለ ሕይወት የስምዓልና ከምኡ ድማ መንእሰያት ተማሃሮ ትምህርት ሰንበት ቃለ ሕይወት የስምዑኹምን የስምዓናን እግዚአብሔር ካብዚ ብምቕጻል ነዚ በዓል እዚ ብዝምልከት መምህር ስምዖን በየነ ኣብ መንበሪ ፓትርያርክ ናይ ስብከተ ወንጌል ሓላፊ ቃለ እግዚአብሔር ከስምዑና እዮም።
نعنا سمع إذن ربنا يعدلنا نعم دما زارب أندبت يحبهم እግዚአብሔር بسم آب وولد ومنفس قدوس أحدو أملاك أمين كلاتنا قدنان ملا سبنتنان بتمرت مسكالنا معتب بسم آب وولد ومنفس قدوس أحدو أملاك أمين እግዚአብሔር አምላክና ዘፍቅረኩም ንእግዚአብሔር አምላክ ተፍቅርዎ አኽሊል መመክሒትና ጀማሪ ድሕነትና መሰረት ንጽህናና ናይ ዝኾነት ቅድስተ ቅዱሳን ንጽሕተ ንጹሃን ድንግል ማርያም ጸሎትን አማላድነትን ናይ ኩላቶም ሁራን እግዚአብሔር በረኸትን ረድኤትን ተአምኑ አንትሙ ብርሃኑ ለዓለም ናይዚ ዓለም ዝብርሃን ንስኻትኩም ይኹም ዝተባሃልኩም ብፁዕ ወቅዱስ አቡነ ቄርሎስ ሓሙሻይ ፓትርያርክ ዘኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዓን ሊቃነ ጳጳሳት አባላት ቅዱስ ሲኖዶስ ማይቶት ቤተ ክርስቲያን ሊቃውንት አይንተ እግዚአብሔር ካህናት ላይካነ ምስጢር ዲያቆናት ምእመናት ናይ እግዚአብሔር ቤተሰብ كلهم نا እግዚአብሔር ቤተሰብ باسم እግዚአብሔር አምላክና ከመይ ሓዲርኩም አሜን ዝለመን ካዮ ዘይከል ዝሃብ ካዮ ዘይጥፍ ብዝናብና ብቆለ ብፀሐይና ብሰለ ዝምግብ ሕያዋይ እግዚአብሔር አምላክና ዓመት ካብ ዓመት ብድሓነ ሰላም አጽኒሑ ናብ ዝቅዱስ በዓል ልደት ብሰላምን ብፍቅርን ስለ ዘብጽሐና አምላከ ቅዱሳን መድኃኔ ዓለም ጎይታናን መድኃኒናን ኢየሱስ ክርስቶስ ክብርን ምስጋናን ይብጽሐዮ ሃይማኖታዊ ይኹን ሃገራዊ በዓላትና በሐዘን ዘይኮነ በሐጎስ ብንብዓት ዘይኮነ በእልልታ بفرها زي كنا بتبعات كنخبر بواقع زي تتمن كبرت هيوتهم زوفيو سماتاتنا እግዚአብሔር አምላክና ዕረፍተ ነፍሲ ሃቦም ሉል እግዚአብሔር አምላክና ጎይታናን መድኃኒናን ኢየሱስ ክርስቶስ አወንጌል ማቴዎስ ምዕራፍ 3 ፍቅደ 15 ወይደልወነ ከመንፈጽም ኩሎ ግብረ ጽድቅ ኩሉ ተግባር ጽድቂ ክንፍጽም ይግባናዩ ብዝብል አርስቲ ነዝዕለት ዝምልከት ትምርቲ ክንመሃሪና ዝምህርን ዝምዕድን እግዚአብሔር አምላክናዩ ሉል እግዚአብሔር አምላክና ነዝና አይምሮና ጥበብን ምስተውዓልን ንልብናኻ ሓጎስን ደስታን ዝኾነ ህያው ቃሉ ክንሰምዕ ሰሚዕና ድማ ከነተግብር ናይ እግዚአብሔር አምላክና ቅዱስ ፈቃዱ ይኹነልና ወይደልወነ ከመንፈጽም ኩሎ ግብረ ጽድቅ ኩሉ ተግባር ጽድቂ ክንፍጽም ይግባናዩ ምእመናን ዝዕለት እዚ ተግባር ጽድቂ ንፍጽመሉ ክብር እግዚአብሔር አምላክና ዝተገለጸሉ በሃይማኖት ጽኑዓት ብሰንጓር ድማ እሩማት ንኾነሉ ዝተባረኸን ዝተቀደሰን ዕለት እዩ እዚ ቅዱስ በዓል ጥምቀት ከነኽብርን ኮለና ጎይታናን መድኃኒናን ኢየሱስ ክርስቶስ ካብ ቅድስት ድንግል ማርያም አዴና ካብ ስጋ ስጋ ካብ ነፍሳ ነፍስ ወሲዱ ብሕቱም ድንግልና ተጸኒሱ ብሕቱም ድንግልና ምስተወልደ ሕግ መጽሐፋውን ሕግ ጠባያውን እናፈጸመ ምስዓበየ ማለት ሕግ መጽሐፋዊ ሕግ ኦሪት እናፈጸመ ሕግ ጠባያዊ ድማ ሕግ ተፈጥሮ ብዝግባእ ሓልዩ እንዘይት ኤዘዝ ለአዝማዲሁ ወለይት እሙ በበህቅ ልህቀ ከም ዝብል ወዲ 30 ዓመት ምስኮነ ዝፈጸሞ
ኣብ ሩባ ዮርዳኖስ ከይዱ ባህረ ጥምቀት ዝፈጸመሉ ዕለት ኢና ነኽብር ዘለና ምእመናን እዚ ዕለት እዚ ከምቲ ሊቃውንት ክገልጽዎ ጸንሑ ዮሐንስ መጥምቅ ኣብ ሩባ ዮርዳኖስ ኮይኑ ከጠምቕ እንከሎ መጻ እግዚ ኢየሱስ እምገሊላ ሃበ ዮርዳኖስ ከመይ ጠመቅ መሃበ ዮሐንስ ጎይታናን መድኃይናን ኢየሱስ ክርስቶስ ናብ ሩባ ዮርዳኖስ ክጥመቕ ብዮሐንስ ክጥመቕ ናብ ዮርዳኖስ መጻ ኢሉ ዮሐንስ መጥምቅ አቀዲሙ አንሰ አጠመቀክሙ በማይ ለንስሐ ወዘም ድህረ ሰ ይመጽእ ውእቱ ይጸንዕ እምኔ ነቶም ዝተኣከቡ ህዝቢ ኣነስ ንስሓ ብማይ የጥምቐኩም ኣለኹ እቲ ብድሕረይ ዝመጽእ ግና ካባይ ይጸንዕ እዩ ንሱ ናይ ባህሪ ኣምላኽ እዩ ብመንፈስ ቅዱስን ብሓውን ከጥምቐኩም እዩ እናበለ ክምህሮም ስለ ጸንሐ ክርስቶስ ኣምላኽና ናብ ሩባ ዮርዳኖስ ምስ መጸ እነሆ ተኣቐዲመ ብዛዕባኡ ዝነገርክኹም ነዋ በግኡ ለእግዚአብሔር ዘይኣትት ኃጢአት ዓለም እነሆ ኃጢአት ዓለም ዘርሕቅ ገንሸር ኣምላኽ እቲ ኣቐዲሙ ቅድመይ ዝነበረ ካባይ ይጸንዕ እዩ ማለት ንሱ ናይ ባህሪ ኣምላኽ እዩ ካባይ ልዕል ኢለ ዝነገርክኹም እዚ እዩ እናበለ ክምስክር እንከሎ ጎይታናን መድኃይናን ኢየሱስ ክርስቶስ ናብ ሩባ ዮርዳኖስ ናብ ማይ ክጥመቕ ምስ ኣተወ ኣበዮ ዮሐንስ ከም ዝብል ዮሐንስ መጥምቅ ኣነ ከመይ ጌረ ንዓኻ የጠምቐካ ንኻልኦት ብስምከ እየ ዘጠምቖም ባይደ ኣጠምቅ በስምከ ወስመ መኑ ኣጠምቀከ ኦ ጎይታ ንኻልኦት ብስምከ እየ ዘጠምቖም ዘለኹ ንዓኻ ግና ብስመን ከጠምቐካ እየ ስመ አብ ብከ ወስመ ወልድ ለሊከ ወስመ መንፈስ ቅዱስ ህልው ውስቴትከ ኦ ጎይታ ብስም ኣቦ ኸየጠምቐካ ኣቦ ኣበኻ ህልው እዩ ብስም ወልድ ኸየጠምቐካ ወልድ ባዕልኻ ኢኻ ብስም መንፈስ ቅዱስ ከየጠምቐካ ድማ መንፈስ ቅዱስ ኣበኻ ህልው እዩ እንታይ እናበልኩ ኸጠምቐካ እናበለ ዮሐንስ መጥምቅ ክዛረብ እንከሎ ጎይታናን መድኃይናን ኢየሱስ ክርስቶስ እምበኣር ወይደልወነ ከመንፈጽም ኩሎ ግብረ ጽድቅ ኩሉ ተግባር ጽድቂ ክንፍጽም ይግባአና እዩ እዚ ድማ ንዓና ሓጎስ እዩ ንስኻ መጥምቀ መለኮት ተባሂልካ ክብርኻ ክግለጸልካ ኣነ ድማ ብኢድ ኣገልጋሊኡ ተጠሚቑ እናበልኩ ትሕትናይ ክግለጸለይ በዚ ዕለት እዚ ኣቦይ ክምስክረለይ መንፈስ ቅዱስ ክምስክረለይ እሞ እዚ ንዓና ሓጎስ እዩ ተግባር ጽድቂ ክንፍጽም ይግባአና እዩ ወልዱ ለብሩክ ከሳቴ ብርሃን ተሳሃለነ እናበልካ ኣጠምቐኒ ኢሉ ወዲ ብሩኽ ኣምላኽ ብርሃነ ጽድቅ ክርስቶስ መሓረና ይቕረበለልና እናበልካ ኣጠምቐኒ ኢሉ ከምቲ ኣቐዲሞም ሊቃውንት ቅዱስ ያሬድ ብዝገለጾ ምስጢር ምኽንያት ኣፍቂሮ ችያነ ንዓና ስለ ዘፍቀረ ነቢያት ዝሰበኹልና ካብ ድንግል ማርያም ተወልደ ኣብ ዮርዳኖስ ድማ ኃጢአትና ንምድምሳት ተጠመቐ ከም ዝተባሃለ በዚ ዕለት እዚ ምእመናን ጎይታናን መድኃይናን ኢየሱስ ክርስቶስ ናብ ኣገልጋሊኡ ዮሐንስ ከይዱ ተጠሚቑ መጺኻ ኣጠምቐኒ ክብሎ ይኽእል ነይሩ እዩ ግና ትሕትና ምእንቲ ክምህረና በዚ መንገዲ እዚ ሰብ ናብ ቤተ ክርስቲያን እናኸደ ጸጋ ጥምቀት ዝቕበል ካብዚ ኣስተምህሮ እዚ ማለት እዩ ጎይታናን መድኃይናን ኢየሱስ ክርስቶስ ብኢድ ኣገልጋሊኡ ተጠሚቑ ካብ ባሕሪ ክወፅእ እንከሎ እምበኣር ተርህወ ሰማይ መጻ ቃል እምደመና ዘይብል ዝንቱ ውእቱ ወልድየ ወሎቱ ስምዕዎ እግዚአብሔር ኣብ ደመና ኾይኑ ዝፈትዎ ወደይ እዚዩ ንዑ ስምዕዎ ኢሉ መስከረሉ እግዚአብሔር መንፈስ ቅዱስ ብፍሉይ ኣካሉ ብኣምሳል ርግብ ኣብ ርእሱ ክዓልብ እንከሎ በዚ መንገዲ እዚ በዓል ጥምቀት ክንዝክር እንከለና ምስጢረ ሥላሴ ዝተገለጸሉ ዕለት እዩ ምስጢረ ሥላሴ ብግሁድ ዝተረኣየሉ እግዚአብሔር ወልድ ብፍሉይ ኣካሉ ተጠማቐ ኾይኑ ኣብ ሩባ ዮርዳኖስ እግዚአብሔር ኣብ ደመና እግዚአብሔር መንፈስ ቅዱስ ብፍሉይ ኣካሉ ብኣምሳል ርግብ ዝተረኣየሉ ዕለት ስለ ዝኾነ ቤተ ክርስቲያን ነዚ ዕለት እዚ እናዘከረት ብኽብሪ በዓል ጥምቀት ትዝክር ምእመናን እዚ ዕለት እዚ ትሕትና ንምሃረሉ ዕለት እዩ ብስም ኣብን ብስም ወልድን ብስም መንፈስ ቅዱስን ተጠሚቑ ውልድነት ዝተቐበለ ሰብ መዝገብ ጽድቁ ትሕትና ክኸውን ዘለዎ ክርስቶስ ኣምላኽና
ብትሕትና ክምህረና ስለደለየ ብኢድ ኣገልጋሊኡ ተጠሚቑ ከምቲ ሃዋርያ ያዕቆብ ዝበሎ እግዚኣብሔር ንዕቡያት ይቃወሞም ንትሑታት ድማ ጸጋን ክብርን ይህቦም ከም ዝተባሃለ ኦሆ በልዎ ለእግዚአብሔር ይመጽእ ሀቤክሙ ወእምቢየ በልዎ ለጋኔን ይጐይ የምኔክሙ ንእግዚአብሔር እሺ በልዎ ንሱ ድማ ናባኻትኩም ክመጽእ እዩ ንዲያብሎስ ግና እምቢ በልዎ ንሱ ድማ ካባኻትኩም ክሃድም እዩ ከም ዝተባሃለ ተግባር ጽድቅና ምእመናን ትሕትና ማለት እዩ ብትሕትና የእግዚአብሔር ብጸጋ ኣባና ዝሓድር እዚ ጥራይ ዘይኮነ ሳልሳይ ምእመናን ተቐንዲ ነገር ሎማ ኣብ ሩባ ዮርዳኖስ ተፈጸመሉ ነገር እንታይ እዩ እንተኢልና ኃጢአትና ተደምሲሱ መርገመ ስጋን መርገመ ነፍስን ጠፊኢልና ወዮርዳኖስኒ ገብኣ ድህሬሁ ከም ተባሃለ እቲ ወሓዚ ሩባ ድማ ናብ ድሕሪት ተመልሰ ከም ተባሃለ ካብ ወለዶ ናብ ወለዶ እናሓለፈ ንዘመናት ነቦታትና ክገጾም ጸንሐ መርገምን ፍዳን ደው ዝበለሉ ዕለት አዳም ገብሩ ለዲያብሎስ ዝነበረ አዳም ገብሩ ለእግዚአብሔር ሔዋን አመቱ ለዲያብሎስ ዝነበረ ሔዋን አመቱ ለእግዚአብሔር ዝተቀየረሉ ኃጢአትና ተደምሰሰሉ ውልድነትና ዝተመለሰሉ ዕለት ስለዝኾነ ምእመናን ብኽብሪ እዚ ዕለት እዚ ክንዝክሮ ይግባአና እዩ ጎይታናን መድኃኒናን ኢየሱስ ክርስቶስ ኣብ ሩባ ዮርዳኖስ ተጠሚቑ ከም ሰብነቱ ረጊጹ ከም ኣምላኽነቱ ፍሒቑ መዝገብ ዕዳና ዝደምሰሰሉ ዕለት እዩ ወደምሰሰ መጽሓፈ ዕዳሆም ለአዳም ወለሔዋን ከም ዝበለ ቅዱስ ኤፍሬም ሶርያዊ ስለዚ ምእመናን እዚ ዕለት እዚ ከምቲ ኣቐዲምና ዝበልናዮ ወይደልወነ ከመ ንፈጽም ኩሎ ግብረ ጽድቂ ኩሉ ተግባር ጽድቂ ክንፍጸም ይግባአና እዩ ከም ዝተባሃለ በዓላትና መኽሰብና እምበር ክሳራና ስለ ዘይኮኑ ብምኽንያት በዓላትና ሰላምን ፍቕርን ክንገብር ብምኽንያት በዓላትና ድኻታትን ጽጉማትን ወገናትና ክንረድእ ዝግባአና ግብሪ ጽድቂ እናገበርና እንተሕለፍናዮ እዩ እግዚኣብሔር ዝሕጐሰልና ስለዚ ምእመናን እዚ ጥራይ ዘይኮነ ቤተ ክርስቲያን ተመሓላልፎ ዘላ መልእኽቲ ከምቲ ኩላትና ንፈልጦ ንዓለምን ንሃገርና ንዓለምን ዘጨንቕ ዘሎ ተላባዕ ሕማም ኣብ ዘመንና መጺእ ስለ ዘሎ ብኡ መንጽር እውን ነቲ ብኽብሪ ነብዕሎ ዝነበርና በዓላትና ብውስን ነብዕሎ ኣለና ስለዚ ዝወሃበና ዘሎ መምርሒ ጥንቃቐታት እናገበርና ኣእዳውና ብማይ እናሓጸብና ልብና ብንስሓ እናሓጸብና ናብ እግዚኣብሔር ኣምላኽና ብጸሎት ብምህለላ ክንምለስ ቤተ ክርስቲያን ሓደራ ትብለና ኣላ ከምቲ ጎይታናን መድኃኒናን የሱስ ክምህር እንከሎ ኣብ ወንጌል ዮሐንስ ምዕራፍ 14 ፍቕዲ 1 እንተሪእናዮ ወኢደንግጽክሙ ልብክሙ እመኑ ብእግዚአብሔር ልብኹም ኣይሸበር ብእግዚአብሔር እመኑ ከም ዝተባሃለ ልብና ከይተሸበረ እይወፅእ ዝንቱ ዘመድ ዘእንበለ ጾም ወጸሎት እዚ ከምዚ ዝበለ ሕማም እዚ ከምዚ ዝበለ ፈተነን መከራን ብዘይ ጾምን ጸሎትን ስለ ዘይወፅእ ብሃይማኖት ጸኒዕና ብስነ ምግባር ተመላለስና ብጾምን ብጸሎትን እግዚአብሔር ክንልምኖ ቤተ ክርስቲያንና መልእኽቲ ተመሓላልፍ ኣላ ሉል እግዚአብሔር ኣምላኽና ከምቲ በዚ ዕለት እዚ ኃጢአትና ደምሲሱ ምሕረቱ ዝሃበና ኣብ ማእኸልና ዘሎ ሓዘን ኣርሒቑ ሓጎስ ክህበና ንብዓትና ብእልልታ ክድብሶ ነዚ ሕማም እዚ ካብ ማእኸልና ርሒቑ ድማ ንዓመታ ዝረሓቕና ቀሪብና ዝሓመሙ ሓውዮም ብሓድነት ብፍቕሪ ከነኽብሮ ናይ እግዚአብሔር ኣምላኽና ቅዱስ ፍቓድ ይኹነልና ሉል እግዚአብሔር ኣምላኽና ስለ ዝመሃረናን ዝማዕደናን ክብርን ምስጋና ንዕይኹኖ ወይደልወነ ከመ ንፈጽም ኩሎ ግብረ ጽድቂ ኩሉ ተግባር ጽድቂ ክንፍጽም ይግባአና እዩ ወንጌል ማቴዎስ ምዕራፍ 3 ፍቕዲ 15 ወስብሐት ለእግዚአብሔር ቃለ ሕይወት የስማዓልና እግዚአብሔር ካብዚ ብምቕጻል ብፁዓን አቦታት ብፁዕ ቅዱስ አቡነ ቄርሎስን ሊቃነ ጳጳሳትን በለባስያን ተሰንዮም ንባሕረ ጥምቀት አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ ኢሎም ከባርኹዮም በአርባዕተ ማዕዝን እቲ ባሕረ ጥምቀት በዞም ቅዱሳን አቦታትና መሰባረኸ ንኩሉ ህዝቢ ድማ ክንጸግ እዩ ስለዚ በረኸት ንምክፋል ኣብ ተሳቲፍኩም ዘለኹምን ብመስኮት ቴሌቪዥን እትከታተሉ ዘለኹም ምእመናንን ምእመናትን
እግዚአብሔር አምላኽ ጸጋን ረድኤትን የውርደልኩምን ይሃብኩምን ስለዚ እዚ በዓል እዚ ምንም እኳ ከምዚ ክግለጽ ጸንሐ ብውሱን ሰባት ይፍጸም እንተሃለወ እቲ ስርዓቱ ግን ከምቲ ልሙድ ይፍጸም ስለ ዘሎ እግዚአብሔር አምላኽ ንዓመታ ነዚ ሕማም እዚ ቀንጢጡ ብሰላም ብሓጎስን ከብጽሐና ቅዱስ ፈቃድ ይኹነልና ስለዚ ቅዱስ ፓትርያርክ ብፁዕ ቅዱስ አቡነ ቄርሎስ ምስ ጳጳሳትን ሊቃነ ጳጳሳትን ብምዃን ባህረ ጥምቀት በርባዕተ መኣዝን ከባርኽዎ ይወርድለዉ ሕራይ ብጀካ ቅዱስ ፓትርያርክን ደቆም ሊቃነ ጳጳሳትን እንተዘይኮይኑ ካልእ ናብቲ ባህረ ጥምቀት ክንኣቱ ኣይግባአናን እዩ ኣብ ውሽጢ ሃገርን ኣወፃእን ዘለኹም ምእመናንን ምእመናትን ህዝበ እግዚአብሔር ኩላትኩም ህዝበ ኤርትራ እንኳን ናብ ዝኽቡር በዓለ ጥምቀት ጎይታናን መድሐኒናን ኢየሱስ ክርስቶስ ብሰላምን ብሓጎስን ኣብጽሓኩምን ኣብጽሓናን ስለዚ ባህረ ጥምቀት ብፁዕ ቅዱስ አቡነ ቄርሎስ ሓሙሻይ ፓትርያርክ ምስ ደቆም ሊቃነ ጳጳሳትን ብምዃን በርባዕተ መኣዝን ባህረ ይባርኹ ኣለዉ ቅዱስ በአማን ወልድ ቅዱስ በአማን ውእቱ መንፈስ ሰብሕዎ ለእግዚአብሔር ኩለክሙ ወይሴብሕዎ ኩሎሙ እስመ ጸንዐት ምሕረቱ ላዕሌነ ለእግዚአብሔር ይሉ ለዓለም ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ይእዜኒ ወዘልፈኒ
ወለዓለመ ዓለም አሜን። ወለዓለመ ዓለም አሜን። ሃሌሉያ። አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ኣብ ውሽጢ ሃገርን ወፃእን ዘለኹም ምእመናንን ምእመናትን ህዝበ እግዚአብሔር እንኳን ኣብዚ በዓለ ጥምቀት ጎይታናን መድሓኒናን ኢየሱስ ክርስቶስ ብሰላም ኣብፅሓኩምን ኣብፅሓናን። ብፁዕ ቅዱስ ኣቡነ ቄርሎስ ሓሙሻይ ፓትርያርክ ወርእሰ ሊቃነ ጳጳሳት ዝሃገረ ኤርትራ ነቲ ባሕረ ጥምቀት በ4 መኣዝን ይባርኽዎ ኣለዉ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። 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 ብመስኮት ቲቪኤረ እትከታተሉ ዘለኹም ምእመናንን ምእመናትን ህዝበ እግዚአብሔር ኩላትኩም ኣብ ውሽጥን ወፃእን ዘለኹም ህዝቢ ኤርትራ እንኳን ኣብዚ ክቡር በዓል በዓለ ጥምቀት ጎይታናን መድሓኒናን ኢየሱስ ክርስቶስ ብሰላም ብሓጎስ ኣብፅሓኩም ኣብፅሓና። በዓልና ዝተባረኸን ዝተቐደሰን ይግበረልና እግዚአብሔር። ካብ ሰማያት ምሕረት ኣውሪዱ ኣብ ምድሪ ዘሎ መዓት ቀንጢጡ ንዓመታ ድማ ብሰላም ብሓጎስ ከብፅሓና ቅዱስ ፍቓዱ ይኹነልና።
በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ብፁዕ ወቅዱስ አቡነ ቄርሎስ ሐሙሻይ ፓትርያርክ ወርእሰ ሊቃነ ጳጳሳት ዘሀገረ ኤርትራ ምስ ብፁዓን ሊቃነ ጳጳሳት ብምዃን ባህረ ጥምቀት በርባዕተ መዓዝን ባሪኾምዎ ኣለዉ። ካብዚ ብምቕፃል ማዕረይ ቅዱስነቶም ነዚ ባህረ ጥምቀት ተዳልዩ ዘሎ ማይ ንኹላትና ክነዝጉልና ስለ ዝኾኑ ኩላትኩም ኣብ ቤትኩም ከምኩም ትከታተሉ ዘለኹም እውን በረኸት ናይዚ ቅዱስ በዓል እዚ ይብፃሕኩም። ኩላትና ኣብ ተሳቲፍና ዘለና ድማ በብደረጃና ናብቲ ባህረ ጥምቀት ብምውራድ በረኸት ክንካፈል ሓደራ ንብል። ዝተባረኸን ዝተቐደሰን በዓል ይግበረልና። ሕራይ እምበኣረይ ጌናቲ ናብ መወዳእታ ገጽና ንበፅሕ ስለ ዘለና ኣብዛ ዘለናዮ ደው ኢልና ንጽናሕ እሞ ድሓር እቲ በረኸት ክንካፈል ኢና። ስለዚ በቢ ዘለናዮ በቢ ቦታና ደው ኢልና ንጽናሕ። نآمن بآب ونآمن بولد نآمن بآب ونآمن بولد ونآمن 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 نآمن بمنفس قدوس ونآمن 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 نآمن بمنفس قدوس نآمن بآب ونآمن بولد نآمن بآب ونآمن بولد ونآمن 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 نآمن حراي كابز بمغصال ሊቃውንት ቤተ ክርስቲያን ሃዲጎ ተስዓ ወተስዓተ ነገደ ዝብል ቃል እግዚአብሔር ከስምዑና እዮም። ሕራይ ናብ ሊቃውንት ቤተ ክርስቲያን ንሰግራሎና። ተሳልከ እግዚኦ ማይክሮፎን ምድረከ ዮም ፍስሐ ኮነ ማይክሮፎን በእንተ ልደቱ ለክርስቶስ ተሳልከ እግዚኦ ምድረከ
በእንተ ልደቱ ለክርስቶስ ወበእንተ ጥምቀቱ ሃሌሉያ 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 ለባስያን መስቀል ጽናት ዝሓዝኩም መስርዖም ሒዝኩም ካብቲ ባህረ ጥምቀት ናብ ብፁዓን ጳጳሳት ዘለዎ ተሰለፉ ወተሳተ ነገደ ቆመ ማእከለ ባሕርን ገባ ወወፃ መሰናብር መስቀልን ጽናት ዝሓዙ አሰናብሩና እምኔነ ዮም ፍስሐ ኮነ በእንተ ልደቱ ለክርስቶስ ወበእንተ ጥምቀቱ ሃሌሉያ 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 ሃዲጎ ተሳ ወተስዓተ ነገደ ቆመ ማእከለ ባሕር ገባ ወወፃ በሰላም አርየነ እግዚኦ በዚህ ክቡር በዓለ ጥምቀት ጎይታናን መድኃኒናን ኢየሱስ ክርስቶስ ናይ አስመራ አድባራትን አብያተ ክርስቲያናትን በቢ ክልሎም ብግቡእ ብስነ ስርዓት የምፅሕዎ ኣለዉ ከምኡውን ኣወፃኢ ሃገራት ዘለዋ ኣብያተ ክርስቲያናትናን ኣድባራትናን እውን ብተመሳሳሊ እዚ በዓል እዚ የብዕልዎ ኣለዋ በእንተ ልደቱ ለክርስቶስ ወበእንተ ጥምቀቱ ኢየሱስ ክርስቶስ
ወተሳተ ነገደ ቆመ ማእከለ ባሕር ገብአ ወተሳተ ነገደ ቆመ ማእከለ ባሕር ገብአ ሃዲጎ ተስዓ ወተሳተ ነገደ ቆመ ማእከለ ባሕር ገብአ ወወፃ በሰላም ሃዲጎ ተስዓ ወተሳተ ነገደ ቆመ ማእከለ ባሕር ገብአ ወወፃ ለባስያን መስቀል ዝሓዝኩምን ፅናት ዝሓዝኩምን ናብ ታቦት ቀረቡ እሞ ምህላኽ ነብፅሕ ኢና ዝሓዝኩም ፅና ብሓደ መስርዕ መስቀል ዝሓዝኩም ድማ ብሓደ መስርዕ
ወተሳተ ነገደ ነገደ አዲጎ ተሳ ወተሳተ ነገደ ነገደ ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ቆመ ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ቆመ ማእከለ ባሕር ሀዲጎ ተሳ ወተሳተ ነገደ ነገደ ሀዲጎ ተሳ ወተሳተ
ወተሳ ወተሳተ ነገደ ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ቆመ ማእከለ ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ቆመ ማእከለ ባሕር በጥምቀተ ማየ ዳግመ ወለደነ በጥምቀተ ማየ ዳግመ ወለደነ ለቅድስት ቤተ ክርስቲያን ለቅድስት ቤተ ክርስቲያን ለቅድስት ቤተ ክርስቲያን ለቅድስት ቤተ ክርስቲያን በጥምቀተ ማየ ዳግመ ወለደነ በጥምቀተ ማየ ዳግመ ወለደነ ለቅድስት ቤተ ክርስቲያን ለቅድስት ቤተ ክርስቲያን በስመ አብ ወወልድ ወመንፈስ ቅዱስ በፍቅር ለእግዝእትነ ማርያም ድንግል ወላዲተ አምላክ ወበመስቀሉ ወሀብተ ረድኤቱ ያሉ ምስለ ኩልክማ
ያውፀነ ማርያም ሳሊለነ ማርያም ለለም ሰዓቶ ተግባረ ደዊሆ ለወልድኪ ኢንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም እምከ መሐሪ መሐረነ እግዚኦ አውርድ ምሕረተከ በላዕሌነ እግዚኦ እቀባ ለሀገሪትነ ኤርትራ እግዚኦ አይርፍ ነፍሰ ኩሎሙ ሰማዕታተ ኤርትራ እግዚኦ መሐር ለምሰ ኩሎሙ ክርስቶስ ተሳሊ አምላክ ሳለና ምሕረት ይወርደልና መዓት ይወርደልና ይሰማን ነው የኸም ተለመነ ይለመነና በዓልና ተባረኸ ተቀደሰ ይግበረልና በረከተ ጥምቀቱ በረከተ ልደቱ ይክፈለና አገርናን መንግስትናን ቤተ ክርስቲያናት ሰራዊትናን መራሕትናን አድባራትናን ከተማናን ብረድኤት ይሓልወልና ስሞም ፀዋዕናዮም ከምኡውን ስሞም ፀዋዕናዮም ኩሎም ክርስቶሳውያን بجنات والمستسمات يعرفلنا بروح أولى عمات يقبلنا أبونا أب سماي تنبر ربنا سمكاي قدس من قست خاتم صا فقط كاب سماي كم زخانة كم دم أمدر تخوننا عيلة مقبنا لو ما هبنا نحن نزبدلنا خمنا حدك دما أبسانا جيجانا حدقلنا من قستن حايل مسجانا نزل عالم بحكنات كاي ما هب كله خفز بلا نجر فتيم راي كابزي بمصال بوصانا بوتات قال مطيه قال براچ خويم سريت خويم وملي تጸጋ እግዚአብሔር ምስሌሽ ሳሊ ወጸሊ ምህረተ በእንቲአነ ሀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ አምላክ ክርስቶስ ካይልከ ካህናት ሰሪያት አደምሳስ ያርሳ ወልዱ ለብረው ዘሰራ በደሙ ኃጢአት አለ የእስራኤል ለከሙ ኃጢአት ዘገበርኩም ንስኩም እስከ ጊዜ አበው ቀሳውስት አውደ ዲያቆናት አግብርታ ይመጡ በስሙኩም ونطهان ونصحانه يرسين يرسم دلوان يرمستس እግዚኦ መሐረነ ክርስቶስ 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 ወዘይ በጽቀበና ኮነ በተዋህዶ ወጽዋን ይረስን ይረስም ድልዋን በእንተ እግዝእትነ ማርያም በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ ሐጺር ቃለ ምዕዳንን ምስጋናን ብፁዕ አቡነ ሉቃስ ዋና ጸሐፊ ቅዱስ ሲኖዶስ ሐጺር ክቡናዮም እግዚአብሔር አምላክና ተባረከ ተቀደሰ አውደ ዓመት ይግበረልና እግዚአብሔር መንግስትናን ሰራዊትናን ህዝብናን በሰላም ይሐልወልና እግዚአብሔር ከምዚ ለማዓንቲ የኽቢርና የዘልና ድማ ምሉእ ሰላም ምሉእ ቅሳኔት ምሉእ ገይሩ ንዝመጽእ ዓመት ክነብዕሎ እግዚአብሔር አምላክ ቅዱስ ፍቃድ ይኹና ሊቃውንትና መራሕትና ናይ ብሓቂ ቀበልና እግዚአብሔር ተባረኸ ተቀደሰ ዓመት ይግበረልና ብሰላም መንግስትና ድማ ነዚ ክብሪ እዚ ዝበኣርግ እዚ ይገበርን መንግስትና ድማ ከይመስገና ክንሓልፈ ይንደልን እግዚአብሔር አምላክና ክብሪ ምስጋና ንዑይ ብፀሓዮ ሰላም ዘለዎ ግዜ ቅሳኔት ዘለዎ ረህዋ ዘለዎ ግዜ ክገብረልና ፈጣሪና ቅዱስ ፍቃድ ይኹን ሕጉስ በዓል ይግበረልና ብሰላም ንናቤትና ይመልሰና አሜን የቀንዴልና كور من محدار زوا ماكل كومدما بوليس إرترا بتوساخي منستر زيناون بقطع نزي مدب زخ محلالف مقباركم كومون نزب على زي أمم عراقو استساتفكم كلاتكم عاسقون كاب جاور تغفلوا بسم قدس بيتا كريستياننا نمسكنكم علنا استبارك تقدس معالي قبرلنا نعمة خمزوان زي بسلام بحقوس يفصحنا جابير بعلنا بفتيمنا لنا كم تزمس أنا مسرعنا حيزنا خملس حاضر نبل بروح أود أمتي قبرلنا كلنا زمل ماسيان كم استفادنا ذا له كم تحت مسأنا تموت لنا بكروه أطلع زغنة بس أنا بوتات منكمو كم تحت مسأنا
مسرعنا حجنا